ኣዋልድ ትግራይ ኣሸንዳ ክነኽብር ተዳሊና ነይርና፣ ግን ሕጂ ደብዳብ ስለ ዘሎ ወለድና ከይትወፁ ኢሎም ከልኪሎምና ዝብል ጥርዓን ኣቕሪበን መረረተን እውን ኣስሚዐን ማለት እዩ። ንምንታይ ከም ዝተኾለፋ እውን እግረ መንገደን ገሊፀን። ሃይለ ደደቢት ግን እንታይ እዩ ዝብል? ዋ መከላኸሊ እንድሕር ኣልዩሲ ዋላ ንምንታይ ዘየኽብራ? ምክንያቱ ሕጂ ተትመፅእ ነይራስ ዘይትወቕዕዋ ዝብል ሓሳብ እዩ ሒዙ ተበጊሱ ማለት እዩ ሃይለ ደደቢት። ንሱ ጥራሕ ኣይኮነን፣ ብወገን ኤርትራ ክንከድ ከለና መሓሪ ክቃለስ እየ ኢሉ ዝዛረብ ዘሎ እዩ። ሕጂ እንድሕር ደኣ ጀሚሮም ኣነ ናብ ቃልሲ ክወርድ እየ ይብል። ዘርእሰናይ እውን ንሰልጠነ ንተፈታዊ ቶክሾውሲ ተጠንቀቕዎ ኢልናኩም፣ ተጠንቀቕዎ። ሕጂ እውን ድማ መናእሰያት ከምዚ ስለ ዝበልዎ ክንዛረብ ኢና፣ ኣብ ልዕሌኻ ዝኾነ ነገር ክንዛረብ ኢና፣ ክንድውልሖ ኢና፣ ክንድርግሖ ኢና ዝብል ነገር እዩ ዘሎ ማለት እዩ። ብጠቕላላ ወረ ውግኣትን ፃውዒት ውግኣትን ከዓ ከም ዘለዎ እንዳቐፀሉ ይርከቡ ማለት እዩ። ብክልቲኡ ገፅ ዘዕረፈ ሓይሊ የለን። እንተኾነ ሎማዓንቲ ሓደ ሓደ ዜናታት ወፂኦም ነይሮም። ምክንያቱ ምስቲ ናይ ኮንቬንሽን ወይ ከዓ እንታይ እዮም ዝብልዎ ማለት እዩ፣ ስምምዕ ኮንቬንሽን ሴንተር ዝብልዎ ኣለዎም ናታቶም፣ ግን ሃገራዊ ምምኽኻር ዝበሃል ናይ ሎማዓንቲ መዛዘሚ ነይሩ። ኣብኡ ከዓ ኦሉሴጉን ኦባሳንጆ፣ ኡሁሩ ኬንያታ ነይሮም። ስለዚ ከረዳድእዎም እዮም ነዞም ኣካላት ዝብል፣ ተወከልቲ ህወሓት እውን ናብ ኣዲስ ኣበባ መፂኦም ኣለዉ ዝበሃል ዜና ተሰሚዑ ነይሩ። ንሕና ግን ኣብ መቐለ ኢና ንርከብ፣ ናብኣ ትውር ኢልና ዝኸደ ዋላ ሓደ የብልናን ይብል ኣሎ ኣማኑኤል ኣሰፋ። እስኪ ኣብ ናይ ሎማዓንቲ ቪድዮ ዘለዉ ትሕዝቶታት ካብ ጠቕላላ ጀሚርኩም ክሳብ መወዳእታ እንታይ ይመስሉ ብናታትኩም ዓይኒ ክትግምትዎም ኢኹም ማለት እዩ። ደጊመ ርሑስ በዓል ኣሸንዳ። ከመይ ነይሩ ውዕሎ ኣሸንዳ ኢልኩም ተትሓቱኒ ማለት እዩ፣ ኣዝዩ ፅቡቕ እዩ ነይሩ ኢለ ክዛረበኩም ኣይክእልን እየ። ምክንያቱ ብዝተወሰነ መጠን ባህሉ ንምግላፅ፣ ሓሳቡ ንምግላፅ ሓደ ሓደ ሰብ ክዳኑ ተኸዲኑ፣ ክዳኑ ቀይሩ፣ መልኪዑ ፀቢቑ ዋላ እኳ ተዋዓለ ማለት እዩ። ግን እቲ ኣብ ውሽጡ ዘሎ መረረትን ሓዘንን ከዓ ከምኡ ብተመሳሳሊ ምስ ስግኣቱ ማለት እዩ ከም ዘይገደፈ እየ ክነግረኩም ዝደሊ። ሶ ናብ ናይ ሎማዓንቲ ቪድዮ ሒዘኩም ክሰግር፣ ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ከዓ ሳብስክራይብ ብምግባር ጀምሩ ክብለኩም እየ ዝደሊ ማለት እዩ። ነዚ ቻነለይ ሳብስክራይብ ግበርዎ። እንድሕር ደኣ ነባራት ኮይንኩም ኩሉ ግዜ ድማ ሃናፃይ ርእይቶ ስለ ትገድፉለይ ነቲ ሃናፃይ ርእይቶ ከንብብ እየ፣ ዝተወሰነ ርእይቶ እየ ከንብበልኩም ሕፅር ኣቢለ ማለት እዩ። ሃይለ ፀጋይ ኣጆኻ ዝወደይ ንፉዕ ኢሉኒ ኣሎ ማለት እዩ። ሃይለ ኣቦይ ብጣዕሚ የቐንየለይ ይኽብረለይ ዝወደይ ስለ ዝበለኒ ማለት እዩ። ኦፍኮርስ ዓብዪ እዩ ማለት እዩ ኢለ እየ ሓሲበ ዘለኹ። ሶ ወዱ እየ ማለት እዩ። ኣቦይ የቐንየለይ ብጣዕሚ ንዝሃብካኒ ርእይቶ ሃይለ ፀጋይ ማለት እዩ። ሃይለ ሃይማኖት ክፍለ ማርያም ላይክ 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 ጌራትለይ የላ ዘይኮነስ ኣብዚ ቪድዮ ካብ ሕጂ ትማሊ ዝመፀኒ ርእይቶ ስለ ዝኾነ እዩ ማለት እዩ። ላይክ ላይክ ሂቦምኒ እዩ ዝበሃል እምበሪ ላይክ ኢላስ ርእይቶ ሂባትኒ ርእይቶ ከንብበልኩም ኢልኩምኒ፣ ግን እቲ ላይክ ሲ ኣብቲ ናይቲ ኮሜንት ቦታ እዩ። ነቲ ቪድዮ ፈትያቶ ኣላ፣ በቃ ብኮሜንት ጌራ ፈትያቶ ኣላ። ከምኡ በል ኢልኩም ኣለኹም። ትርሓስ ዋን ሰላም ብሮ ኢላትኒ፣ ትርሓስ ዋን ማለት እዩ። ሰላም ሲስተረይ ከመይ ኣለኺ ደሓና ዲኺ? ንሳ እውን ከምኡ ላይክ ላይክ ዝብል ኣብቲ ቪድዮ ኣብቲ ኮሜንት ገዲፋትለይ ከይዳ ኣላ ማለት እዩ። ናይ ልቢ ምልክት ሂባትኒ ኣላ። ላይክ ጌራቶ ሲ ኢልካስ ኣብቲ ኮሜንት ኣይተንብበልና ኢሎምኒ። ነጊሻ ተስፋይ ሓፍተይ ኣሜን ሽደን ሓውና እንኳዕ ኣብፅሓና ንኹላትና ኢላትኒ ኣላ። ነጊሻ ሓፍተይ እውን እንኳዕ ኣሕቢሩ ኣብፅሓና ደጊመ ክብለኪ ይደሊ ማለት እዩ። ፀሃየ ይትባረኽ ኣንታ ሽደን ኤሪትርያ ኸ ይሕዋት ንብል ተኾይና እዚ ዝቑና ፅቡቕ ተዘዝ ጌርና ባህልና ባህልኹም ንበሃል እምበር ከም ኣወል ሓውና ከይትቕፅል ድዩ ማለት ከም ሕውነትና ክቕፅል ማለት እዩ። ከም ኣወል ሕውነትና ክቕፅል። ኣወል እማ እንታይ እሞ ሕውነትና ክቕፅለና እስኪ እምበር እስኪ በቃ እንታይ እሞ ክንገብር ዳ ንሕና ግን ኣሕዋት ንበሃል። እሺ ሓራይ ፀሃየ ይትባረኽ ሓወይ ማለት እዩ። ንሕና ኣሕዋት ኢና ተባሂልና ንቕፅል። ናይ ኣወልስ ርኢና ኣለና ማለት እዩ። ሰብ ፀውዕ ተበልና ገረ መስቀል ዝበሃል ነይሩ ቀደም። ገረ መስቀላት ከይተቐየሙ። ኤኒዌይስ ናይ ሎማዓንቲ ቪድዮ ሒዘኩም ክሰግር እየ። Short and fast paced reaction ንምግባር እየ ክጥቀም ማለት እዩ። ብልፅግና ኣብ ሰገናትና ዘዕረፎ ስምብራት ዝብል እዩ። እተን ኣዋልድ እንታይ ተሰሚዕወን እስኪ? ኣሸንዳ ፅባቐ እዮ። ካልእ በዓል ኣሸንዳ ብድሙቕ ጌርና ክነኽብሮ ኢና ንሓስብ ኣለና። ዋላ ኣብ ክቢ ዕፃ ይንኹን እምበር ብኽብር ብፅቡቕ ጌርና ክነኽብሮ ኢና ንደሊ ኣለና። ንፀላኢና ኣብ ኣይንብርከኸ። ትግራይ ትዕወት። ኣሸንዳ ብፅቡቕ ነኽብሮ ኢና ተስፋ ላገርና ነርና። ሕዚ ግን ኣየር ደብዳብ ምስ ተጀመረ ግን በቃ ገዛ ላይ ኣይስደዳ ኢና ተባሃልና። ናዶ ስታድየም ንውዕል ኢልናስ እናንወደ ነርና። ድሮን ምድብዳብ ምስ ጀመረት ገዛና ላይ ኣይትስደዳ ኢና ላተሃልና ነርና። ይትረፍ ዶ ሕዚ እሺ። ኣብቲ ጸቢብ እዋን ጸረ ድሮን ኣብ ዘይብልና፣ ጸረ ኣየር ኣብ ዘይብልና ይኽበር ነይሩ እዩ። ተን ዘለዋ ኣኪብካ ማለት እዩ። ኣብ ኣሸንዳ መዓልቲ ክፍጸም ንዝኽእል ኩሉ ተዓጢቑ ተዳልዩ ዝጽበ ዘሎ ሰራዊት፣ ዝጽበ ዘሎ መንግስቲ ኣለና። ሓይሊ ሕጂ ኣነ ማለት ተነዋልድ ድሌተንን ሰናይ ባህገን እየን ገሊፀን። ዶክተር ሃይለ ግን እንታይ ዓይነት መግለፂ ከም ዝተዛረብካ ማለት ንባዕልኻ ተመሊስካ ሕተት እየ ዝብለካ እምበር ዋላ ሓንቲ ነገር የብልን። ኩሉ ግዜ እንደ ዝቃወመካ በቲ ተሓሳብካሲ ናትካን ሓሳብ ሓላ ሓሊፉ ተዘይኮይኑ ትተውግዖ ዘለኻ ተዳሊና ኢና እሞ እንታይ እየን ገብረ ሓይተን ደቂ ኣንስትዮ ሲ ተዳሊና ኢለን ወፃ። ዘን ብቐዳማይ ከም ትብሎ ነበርካ እንድሕር ደኣ ኮይኑ ዋላ ንስኻ ተኸላኸሎ ሓደ ዝትኩስ ኣካል እንድሕር ኮይኑ ከዓ ሓደጋታት እንድሕር ኣብፂሑ ካብ ተሓጎሱ ስግኣቱ፣ ካብ ተሓጎሱ ዕንወቱ፣ ካብ ተሓጎሱ ፀገሙ እንድሕር ደኣ በዚሑ ሲ ዋ ንምንታይ ከምኡ ይኸውን? ንምንታይ ከምዚ ይገብራ ተነዋልድ? ሓቀን እየን። ዓርሰን ምድሓን፣ ዓርሰን ምክልኻል፣ እቶም ወለድን እውን ትኽክል እዮም ተዛሪቦም። ዓርሶም ዓርሰን ምድሓን፣ እተን ኣዋልድ ከዓ ዓርሰን ተንከባኺበን ሲ ኣብ ገዘን ምውዓለን ህይወተን ምትራፈን እቲ ዝፀበቐ ነገር እዩ። እቲ በዓል እኒሄ ግዜ ሕጂ እውን ማለት እዩ ሰላም የምፅእ ፈጣሪ እምበር መዓት ዘመን ኣሎ፣ መዓት ግዜ ኣሎ። ሕጂ እውን ባህሉ ከይሃስስ ኤቭሪቲንጉ በቲ ዝተኸኣለ መጠን ቀሲልካ ምኽባር ኣድላይ ኢለ እየ ዝግምት ኣነ ከም ወገነይ። ትኽክለኛ እየን ገይረን ተን ቆልዑ። ንሱ እዩ ትኽክለኛ ክኾን ዝነበሮ ዘይኮነስ ተን ቆልዑ ዝገበርኦ ግን ትኽክለኛ እዩ። እቲ በዓል ብድሙቁን ብዝለዓለን ኣብ ስቴድየም ኣብ ዝተፈላለዩ ዋላ እኳ ክኽበር ነቲ ምንጪ ኣታዊ ኮይኑ እውን ከገልግል እኳ እንተነበሮ ግን ተን ቆልዑ ዝገበርኦ ስሕተት የብሉን ኢለ እየ ዝግምት። ንስኻ ትብሎ ዘለኻ ብግልባጡ ስሕተት እዩ። ኣይትጠራጠሩ። ኣብዚ ጸረ ኣየሩ፣ ጸረ ድሮኑ ሽዑ ኣሸንዳ መዓልቲ ሒዛ ትመጽእ ድሮን እንተሃልያ ክትወድቕ ንቡር እዩ። እንተሃልዩ ጸረ ድሮን፣ እንተሃልዩ ጸረ ኣየር፣ እታ ኣንቶኖቭ ኣብ እንድርታ መጽያ ዝተኮሰት ዘይተወቅዐት፣ እንተሃልዩ ጸረ ድሮን፣ እዘን ድሮናት ዝወቕዓ ዝነበራ ዘይተወቕዓ ክትብሉ ትኽእሉ እዮም። ሓንቲ ሲምፕል ምኽንያት ክነግረኩም። ጸረ ድሮንን ድሮንን ከም ዘሎ ኣነ 100% ኣረጋጊጸ፣ ሕዚ እውን ሚልዮን ፐርሰንት ዘድሊ እንተኮይኑ እውን ክነግረኩም፣ ናይ ድሮንን ናይ ጸረ ድሮንን ዕጥቂ፣ ናይ ጸረ ኣየር ዕጥቂ እዚኣቶም ሕዚ ኣይኮንናን ተዓጢቕናዮም። ሕዚ ግን በዚሖም እዮም፣ በዚሖም እዮም። ሕድሕድ ዓርሚ ከክንደይ ከም ዘለዋ ምዝራብ እውን ይከኣል እዩ። ስለዚ ንምንታይ ደኣ እዮም ክንውቃዕ ከለና ስቕ ኢሎም ሪኦሞን እንድሕር ደኣ ኢልካ ማለት እዩ፣ ንጽድቂ ወይ ድማ ገና መሊኦም ስለ ዘይተጻልኡ ወይ ድማ ከምቲ ሓሳብ ስለ ዘለዎም ገለ ኢልካ ክትገልጽ ትኽእል ትኸውን ኢኻ ማለት እዩ። እቲ ስሕተት እውን፣ እቲ መሰረታዊ ስሕተት እውን እቲ ንስኻ ትብሎ ዘለኻ እዩ። ይሃሎ ይሃሉ ብዘየገድስ ከምዚ ዝነግረኩም እዩ። ጸረ ድሮን ኣሎ ኣየለ ብዘየገድስ መብዛሕትኡ ግዜ ሕጂ ሎሚ ዝስርሓ ዘለዋ ናይ ድሮን ዓይነታት ማለት እዩ ካማካዚ ዝበሃላ እየን። ስለዚ ንሳተን ከዓ ቀቲለን ዓርሰን ማለት እዩ ኣብቲ ታርጌት ምስ ወቕዓ ባዕለን እውን ዝፍንዳ እየን። ስለዚ ጸረ ድሮን ጌርካ ተተኮስካለን ሲ ዋላ ሓንቲ ጥቕሚ የብሉን ነግረኩም ማለት እዩ። ሓደ ንሱ እዩ ማለት እዩ። ድሮን ሹተር ጌርካ ተተኮስካለን ዋላ ሓንቲ ዋጋ የብለን። ካልኣይ ከዓ ሂት ዌቭ ዝበሃል ኣለዎ ንዓተን ዝውቃዕሉ ማለት እዩ። ከምዚ ብሙቐት ዝኾነ ገለ ማለት እዩ፣ ዓውደ ማግኔት፣ ዓውደ ኤሌክትሪክ ሳምቲንግ ገለ ዝበሃል ቅድሚ ሕጂ ትፈልጥዎ ማዕበል ካብ ዝለቀቆ ካብ ፍሪኩዌንሲ ገለ ማለት እዩ፣ ዲቴክት እንዳገበረ ዘጥቅዕ ኣለወን። ንሳተን እውን እንተኾነ እውን ሳክሰስፉል ኣይኮነን። ስለዚ ብኣውርኡ እቲ ጸረ ኩሉ ነገር ክኸውን ዝኽእል ማለት እዩ ሰላም ጥራሕ እዩ እምበር እቲ ካሊእ ዝተረፈ ብምሉእ ትብሎ ዘለኻ ዋላ ኢቭን እንዳተኸላኸልካያ እንዳሃለኻ እተን ዓድታት እሞ ሰኣን መከላኸሊ ድየን ደኣ ዝተዓናነዋ ዘለዋ? ይዋቕዓ እኮ እየን ዘለዋ። ካሊእ እኮ ዝገብራ የለዋን። ጽምዶ 45 እዩ። ሕጂ ንሕና ክንመጽእ ኢና፣ ከምዚ ገበርና፣ ከምዚ ገበርና፣ ምድላዋትና ወዲእና ኢና ገለ እናበለ፣ ምድላዋትና ወዲእና ኢና ገለ መለ ካብ ዝብል 2 ዓመት እዩ ገይሩ ማለት እዩ። 2 ዓመት እዩ ገይሩ። ኣወል ስዒድ መበል ካልኣይ ዓመት ጽምዶ የኽብር ኣሎ። 45 ሕጂ እውን ከምኡ እዩ። መጻና ቦቲ ገይርና፣ ቦቲ ገይርና ዝብሉ ኣካላት ዝጸሓፎም ማለት እዩ፣ ኣይፍለጡን እዮም። ኣብ ደብረ ዘይት ገለገለ ኣሎ፣ መሳርሒ ኣሎ፣ ንዕኡ ድዑ ክንገብሮ ኢና ግዛዕ። እቲ ናይ ኣወል ስዒድ ዝነበረ ዘረባታት ካብኡ ናብኡ እዩ ኮይኑ ዘሎ፣ ዋላ ሓንቲ ዝተፈለየ ነገር የብሉን። እዚ ጋዜጠኛ ዳሞራ የሓያ ዝበሃል ትፈልጥዎ ኢኹም ማለት እዩ። ቅድሚ ሕጂ ምስ እንዳ ውድብ ዝጋደል ዝነበረ፣ ናብ መወዳእታ በረኻ እውን ዋና ኣብቲ ቃልሲ ዋና ጋዜጠኛ ዝነበረ እዩ ማለት እዩ። ግን ኣነ ካብ ዝገርመኒ ሕጂ መወዳእቱ ግልብጥ ኢሉ እንታይ እዩ ዝብል፣ ሓንቲ ትበሃል ድሮን ወይ ክትኾን ዕጥቕቲ ዝኾነት ናይ ዕጥቂ ዝኾነት መሳርሕቲ ሲ ከባቢ ዝወቕዐት የላን፣ ጉድኣት ዘብፅሐት የላን ኣብ ከባቢ ዓሊቡ። ግን እንዳፈለጥና ኢና ንስሕቶም ዘለና ኢሉስ 13 ሰብ ዛጊት ቆሲሎምን ሞይቶምን ከም ዘለዉ፣ ሞይቶም ኣለዉ፣ ሓደጋ በፂሖም ዘለዉ ከዓ ብዙሓት ኣለዉ እንዳተባሃለ ዝበፅሖም የለን ይብል። ኣበይ ኮይኑ ርእይዎም? ንሱ ድዩ ዝትኩሶ ዘሎ እቲ ታርጌት? ዝፍጸሙ ዘለዉ ደብዳባት ድሮን ኣብ ልዕሊ ሰላማዊ ሰባት ዘብጽሕዎ ሓደጋ ብዘይ ምህላዉ፣ መሪሕነት ጉጅለ ህወሓት እንተሓዘነ እኳ፣ ህዝብና ግን ዝተወሰነ ሩፍታ ይስምዖ ምህላዉ ብዝተፈላለዩ መንገድታት ይገልጽ ኣሎ። ብዝኾነ ግን ካብ ሓደጋ ደብዳብ ድሮን ንምድሓን ካብ መንበሪ ገዛውቲ ወተሃደራውን ፖለቲካውን እንዳ መራሕቲ ጉጅለ ህወሓት ምርሓቕ፣ ከበድቲ ብረታት ኣብ ዘለዎ ከባቢ ዘይምዃን። ሓራይ ማለተይ እቲ ገዝኦም ሲ ኣብኡ ኣጋጣሚ ሰሪሖሞ እንተነይሮም ምስ ሕጂ እንታይ እዮም ክገብሩ ዘለዎም? ሓድሽ ገዛ ድዮም ክሰርሑስ ወይስ ክካረዩ እዮም? ክራይ ልኢኽካሎም ዲኻ? ኣነ ከምዚ ዝበለ ክድዓት፣ ከምዚ ዝበለ ኣብ ልዕሊ ዓድኻ ሕማቕ ነገር ምምናይ እንተኾነ፣ ዓበይቲ ኢኹም ነርኩም። ንስኻሲ ጭሕሚ ኣብቂልካ ኣለኻ፣ ዓብዪ ኢኻ፣ ገጅፍ ኢኻ ማለት እዩ። ታሪክ እውን ሰሪሕካ ኢኻ፣ ብዙሕ ነገራት እውን ጌርካ ኢኻ። ሶ ሓደ ሓደ ግዜ ክትዛረቦ ዘለካን ዘይብልካን ዝበሃል ነገር ኣሎ። ትወቕሶ ኣካል ትፈልጥ ኣለካ። ሕጂ እንታይ ኢኻ ነቲ ህዝቢ ዝመሓላለፍ ዘሎ መልእኽቲ፣ ኣብ ጥቓ እንዳ መራሕቲ ገለ ትነብሩ እንተኮይንኩም ሲ ረሓቑ፣ ገዛ ቀይሩ። በቃ ሓድሽ ገዛ ሰሪሕኩም ልክዕ ከም ናይ ቻይና ኮንስትራክሽን እያ ፈጣን ኮይኑ እሞ ብሓፂር እዋን ንምንታይ ርሒቕኩም ዘይትኸዱ ዝብል ኣመለኻኽታ ኣለዎ ማለት እዩ። ከምዚ ዝበለ ነገር ከዓ ኣነ ኣብ መዋእለይ ርእየ ኣይፈልጥን። መዋእለይ ርእየ ኣይፈልጥን ዘይኮነሲ ፍጹም ከምዚ ዓይነት ክሕደትን ጽላኣትን እንተዘይኮይኑሲ ዋላ ሓንቲ ነገር ከውፅኣለ ኣይክእልን እየ ማለት እዩ። መሕዘና እዩ እቲ መግለፂ። ሓደ ካብ ፀገም ካብ ሕማም ኣይሓመምካን ኢሉ ዘናደካን ዘባሳጭወካን ሰብ እዩ ዝገድድ ኢለ እየ ዝገምት። ጋዜጠኛ እኮ ኢኻ፣ ሓበሬታ እኮ ኢኻ ተቕርብ። ካሊእ ናይ ፖለቲካ ፈላይ ክህልየካ ይኽእል እዩ። ኣለበለዚያስ ብተደጋጋሚስ ቦግ ኣቢልካ ስቕ ኢልካ ትዛረብ። ሕዚ ኣብ ሲቪላስ ጉድኣት ይበፅሐ፣ ወገናትና ተጠቂዖም ሆስፒታል ይኣተዩ። ብዙይስ ልሕጎስ መራሒ፣ ልሕጎስ ትግራዋይስ እንደ ማለት ድዩ? እንዲያም ኣነማ ብግልዋጡ እዩ። ኣብቲ ማሕበራዊ ሚድያ ክሪኦ ከለኹ ዝፅሕፉ ዘለዉ ልሕጎስ ዘሎ ብግልዋጡ እዩ። ብጣዕሚ ተሓዝን ማለት እዩ። ተጠናኺሩ ክቕፅል ኣለዎ። ይቐፅል፣ ትኽክል እዩ ዝብሉ ሰባት ኣበይ ከም ዘለዉ እምበኣር ካሊእ እዩ። ትሕቶ ክተቕርብ ተትኽእል ነርካ ማለት እዩ። ኣንጻር እቲ ህዝቢ የኸደካ። ግረም፣ ሕጂ ማለት እዚ እዩ እቲ ዝዝረብ ዘሎ። ብዙሕ ዝሕዝን እውን ኣነ እውን ንርእየ ማለት እዩ። ኣበርቲዕኹም ቀፅልሉ፣ ኣጆኹም ክትቅፅልሉ ይግባእ ወዘተ ዝብል ዘረባታት እዮም ዝዛረቡ ዘሎ መብዛሕትኦም። እንታይ እዮም ኣበርቲዖም ክቕፅሉ? እንታይ ዓይነት ነገር ኢና ንዛረብ ዘለና ማለት ትፈልጡ ዲኹም? ኣብ ዓድና፣ ኣብ መሬትና፣ ኣብ ወለድና፣ ኣብ ኣሕዋትና፣ ኣብ ዝኾነ ይዓልብ ከም ዘሎ ተሓፃዊን ኣነ ዝብል ብተፈጥሮይ ኣንቱም ንስኻትኩም ኣብኡ ኮይንኩም ኩናት ትእውጁን ኣብዚ ኮይንኩም ኩናት ትእውጁን ዘለኹም ጠጠው ኣብሉ። ምኽንያቱ እንትትኩስ ብማንካ እንትዝሕል ብኢድካ ገለ ዝበሃል ዘሎ ኣበሃህላ ሕጂ ኣይሰርሕን እዩ። ተኮሰ ዝሓለ ኩሉ ግዜ ብኢድና እዩ ኮይኑ፣ ብኢድና ድማ ስጋያ ተወደቐትስ ሓመድ ሒዛ፣ ሓመድ እያ ስጋያ ተወደቐትስ ሓመድ ሒዛ ትለዓል ዝበሃል ኣበሃህላ ኣሎ። ማለት ንሕና ካብኡን ናብኡን ኢና። ኣንቱም በቲ ኮይንኩም ትዛረቡ፣ በቲ ኮይንኩም ትዛረቡ ማለት እዩ። እቲ ሓደጋ ከዓ ዝመፅእ ውግእ ስቕ ኢሉ ነቲ ህዝቢ ብዘይ ዝኾነ ይኹን ፀገም ከም ማይ ዝናብ ናይ ነሓሰ ሸርብረብ ኢሉ ብዘይ ዝኾነ ይኹን በረድ ሕልፍ ኢሉ ዝኸይድ መሲሉ ዝስማዓኩም ሓደ ሓደ ግዜ ጨዋታት ናይ ውግእ ዝኾንኩም ማለት እዩ። ወይ ከዓ ስቕ ኢሉ ዋላ ሓንቲ ኣፍልጦ ዘይብልኩም፣ ተማሂርና ኢና ኢልኩም ትዛረቡ፣ ግን ትምህርቲ ንዓኻትኩም ኣበየናይ ክፋል ኣእምሮኹም፣ ሌፍት ድዩ፣ ራይት ድዩ፣ ፍሮንታል ድዩ፣ ኣበየናይ ክፋል ኣእምሮኹም እዩ ለውጢ ኣምፅኡ ዝብል ኣነ ዘይርዳእኒ ማለት እዩ። ዘይርዳእኒ ሲሪየስሊ። ኣብ ምንታይ ዓይነት ኣተሓሳስባኹም እዩ እቲ ትምህርቲ ሼፕ ገይሩኩም ዝብል ርድኢት ዘይብለይ ሰባት ከማኻትኩም ዝኣመሰሉ ኣነ ድሕረ ደጊም ኣይገድፈኩምን እየ ጥራሕ ዘይኮነሲ እዚ ምስ ጥፍኣትን ሞትን ደቂ ሰባት ኢኹም ትዛረቡ ዘለኹም። ሶ ከምዚ ዓይነት ዘረባታት ክትዛረቡ ከለኹም ሓላፍነት ትወስድሉ ዲኹም እቲ ዘረባኹም? ከምዚ ጌራ ከምዚ እንትበሃል ተሎ፣ ከምዚ ከምዚ ትበሃል ተሎ ኣይሞተን። ኣይሞተን ኢልካ ምዝራብሲ ክሳብ ክንደየናይ ዝኣክል ነቲ ዝሞቶን ዝተጎድኦን ሰብ ልቡ ትሰብርዎ ከም ዘለኹምን ንዓኻትኩም ክርእየኩም ከሎ ከዓ ኣቦኣ ንሓሶት እዩ ኢሉ ከም ሰይጣን ንሓዋሩ ስኢሉ ከቕምጠኩም ከም ምዃኑ ብታሪክ ክትፈልጡ ኣለኩም ዝብል ርእይቶ እዩ ዘለኒ ማለት እዩ። ኣብ ልዕሊ ደም ንጹሃት ህጻናት ትግራይ ሓጎስካ ምግላጽ ሕልና ዘይብሉ ሰይጣናዊ ተግባር እዩ። ንኣብነት እዚ በርበራ ኢትዮጵያ ሃገሬ ክልል ይጥፋ ገለ ሳምቲንግ ገለገለ ሃገሬ ኢትዮጵያ ሃገሬ ክልል ይጥፋ ወዘተ ገለ ዝብል ዘሎ ሰብ ማለት እዩ። ካብኣቶም ሓደ ጥዑይ ዘይኮነ ሰብ ይረእይዎ። ኣለኹ። ባዕሉ ይፈልጥ ኣብ መሬት ዘሎ ህዝቢ። ረእይዎ፣ ባዕሉ ይፈልጥ ኣብ መሬት ዘሎ ህዝቢ። ኣነ ዝፈልጦ ተኣምር የብለይን ገለመለ እናበሉ ዝዛረቡ ርኹሳት ዝኾኑ ሰባት እዮም መፂኦምና ዘለዉ ማለት እዩ። ሶ ርኹሳት ጥራሕ ዘይኮኑ ሲ መወዳእታ እውን ብባዕላቶም ንባዕላቶም ሽግር ፈጢሮም ኣብ ልዕሊ ህዝብና ከዓ ንሓንሳብን ንሓዋሩን ስቓይ ዘውርዱ ዘለዉ ህዝብታት እዮም። እዚ ከምዚ ዝኣመሰለ ኔትወርክ ክጠፍእ ኣለዎ፣ ጥቕመይ ጥቕምኻ ንድሕሪት ዝብል ዘሎ እዚ ኣብዚ ዘሎ መንእሰይ እውን እንተኾነ እቲ ኔትወርክ ክጠፍእ ኣለዎ ገለገለ ኢሉ ዝዛረቦ ዘሎ ምናልባት ኣነ እኳ ብኔትወርክ እንደ ዝሰርሕ ሲሪየስሊ ግን እንታይ መሲሉ እዩ ዝስምዓኒ፣ ኔትወርክ ሃለወ ኣይሃለወ እውን ክቕፅል እየ። እንታይ መሲሉ እዩ ግን ዝስምዓኒ ሰብ እዚ፣ እዞም ከምዚ ዝብሉ ሰባት ህፃውንቲ ቆልዑ ጥራሕ ዘይኮኑ ሲ ከምዚ በቃ ማለት ሓደ ጥቕሚ ሰብ ዝኾነ ሰብ ክጥቀም እንተሪኦም ንሳቶም ዘይሰርሕሉ እንድሕር ደኣ ኮይኖም ነቲ ጉዳይ ንሱ ብኣፉ እንተሒዝካዮ እዩ ዝሓይሽ። ተታሒዝና ንሙት ማለት እዩ። ብድሕረይ ዳንዴራይ ንብቆል ካብ እንተዘይበሊዐዮስ ዘይብሕጭሮ ኢላ ዶርሆ ይበሃል። ከምኡ ማለት እዩ። እዞም ከምዚ ዝበሉ ቆልዑ ባንኪ፣ ካልኦት ናይ ኮሚኒኬሽን ስራሕቲ፣ ህዝቢ፣ ንግዲ ወዘተ ዝበሃሉ ዘለዉ ነገራት ብፍላይ ከዓ ማለት እዩ እቲ ሞር ሄቪሊ ካብ ሃርድ ካሽ ሲ ናብ ትራንስፈር ቀፂሉ ዝፀንሐ መወዳእትኡ እውን ብባንክን ብቴሌኮም እንዳተንቀሳቐሰ ዝሰርሕ ዝፀንሐ ህዝቢ ጠቕሊሉ ምግቢ ከይበፅሖ ናይ ምግባር ስራሕቲ ዝሰርሑ ኣብቲ ውሽጢ እውን ኣለዉ። ሕጂ ከም ንኣብነት እዚ ተጋዳላይ ክኾን እዩ፣ ግን እቶም ተጋዳላይ ምዃን ሲ ቃል ብተግባር ዶ ገለ ሳምቲንግ ቃል ብተግባር ገለ ከማኻትኩም ህፃውንቲ ቆልዑ ዋላ እኳ ተገበርዎ ትትፈው ትዛረቦ ዘለኻ ግን ክትፈልጦ ኣለካ ንኡስ ማለት እዩ። ብደንቢ ጌርካ ተረዳእዮ ክብለካ እየ ዝደሊ። ኣነ ካሊእ መልእኽቲ የብለይን፣ ምስቲ ንእስነት እውን ኣብ ግምት ውሽጢ ብምእታው ማለት እዩ። ኔትወርክ፣ ኔትወርክ፣ መንግስቲ ትግራይ ኔትወርክ ኣብ ዝሓፀረ ግዜ ክተጥፎ ኣለካ። እንተዘይኮይኑ ኣንሕና TDF ንድሕሪት ንጥምተሉ መገዲ የብልናን ኣይክህልወናን። ንቅድሚት እምበር ንቅድሚት እና ንሕና ብኔትወርክ ክንጨናነቕ ኣይንደልን። ኔትወርክ ክጠፍእን ግብ ክተብለን ይፍለጥ እዩ ህዝበይ። ጥቕሚ ከም ዘለዎ፣ ረብሒታ ከም ዘለዎ ግን ነገር ግን ዕላማና እንድሕር ከየሳኻዕኻ ምቾት ዝበሃል ነገር ኣይኩን የለን። መጀመርያ ዕላማ ከም ሳብፅሕኻ ዝሓሸ ሹቶ ምስ ኣብፅሕኻ ኢኻ ኩሉ ነገር ፅቡቕን ሰሰናዩን ክትምነን ክትገብር እና ኔትወርክ ክዕፆ ኣለዎ እናበልኩ። ሕራይ፣ ስለዚ ኔትወርክ ክዕፀወልና ኣለዎ ዝብል ፃውዒት እዩ ዘቕርብ ዘሎ ማለት እዩ። ንስኻትኩም ክዕፀ ኣለዎ ትብሉ ሓሳብ እንድሕር ደኣ ኣልየኩም ናይ ባዕልኻትኩም እስኪ ትሕግዝዎ ሰባት ክትህልዉ ስለ ትኽእሉ ማለት እዩ። ኣነ ግን ክዕፀ የብሉን ዝብል ኣረዳድኣ እዩ ዘለኒ። ምኽንያቱ ኣብ ዓድና ኔትወርክ ክዕፀ ኣለዎ ማለት እንታይ ማለት እዩ ትርጉሙ? እቲ መማረፂ ናይቲ ኔትወርክ ካሊእ መማረፂ ስለ ዘየለ ጠሪዕና እውን ስለ ዘይኮንና ማለት እዩ። እቲ ኔትወርክ ካብ ሓደ ኣካል ጥራሕ እዩ ዝመፅእ። እተን ካልኦት ዓድታት ግን በዓል ስታርሊንክ ገለ ብምጥቃም ማለት እዩ ኔትወርክ ይጥቀማ ኣለዋ እየን። ሶ ኔትወርክ ከዓ ኢንተርኔት ከዓ ማለት እዩ ነቲ ሕጂ ዘሎ ማሕበረሰብ ነቲ 21 ክፍለ ዘበን ዘሎ ብሓበሬታን ብናይ ባንክ ስቴትመንትን ብካሊእ ማሊእን ዝንቀሳቐስ ዘሎ ሰብ ዝኾነ ይኹን ዓይነት ምንቅስቃስ ከይትገብር ኢልካ ምኽልካል ማለት እዩ። ክባን ዕፅዋን ምምፃእ ማለት እዩ ብሓፂሩ ማለት እዩ። ናይ ዝኾነ ይኹን ንግዲ ሲ ክግበር ኣይከኣልን ማለት እዩ። እንታይ ይግበር ኣሎ ንባዕሉ እውን ኣይፍለጥን እዩ ማለት እዩ። ዛትስ ዋይ ታሪኽና ጠፊኡ ኢንተርኔት ስለ ዘይነበረ በቲ ሽዑ እዋን ስልኪ ከምዚ መብራህቲ ስለ ዘይነበረ እምበር ተቐሪፁ ክቕመጥ ምኽኣለ ነይሩ። እዞም ከምዚ ዝበሉ ህፃውንቲ ቆልዑ ሓደ ሓደ ግዜ ክዛረቡ ከለዉ እዚ ጥራሕ ኣይኮነን፣ ሃይለ ስታሊን እውን ከምኡ ክዛረብ ሰሚዐ ኣለኹ። ሶ ንሱ እውን ህፃን ዲ ክበሃል ዓበይቲ እዮም፣ ግን ናይ ዓበይቲ ህፃውንቲ እውን ኣለዉ፣ ናይ ህፃውንቲ ለባማት ኣረጋውያን እውን ኣለዉ። ግን እንተኾነ ከምዚኦም ዝበሉ ሓደ ሓደ ዘረባታት እውን እንታይ ዓይነት ሳዕቤን ከምፁ ከም ዝኽእሉ እንዳፈለጥኩም ተዛረቡ ፅቡቕ እዩ። እዚ ዜና ቮይስ ኦፍ ትሩዝ ዝበሃል ማለት ሓደ ተሸማጋላይ ካብቲ ናይ ህወሓት ማለት እዩ ክፋል ሲ ናብ ኣዲስ ኣበባ ኣትዩ ክሸማጋገል ማለት እዩ። በዓል ኦሉሴጉን ኡሁሩ ኬንያታ ኦባሳንጆ ዘለዎ ማለት እዩ። እቲ ኣባሳንጆ ዝበሃል እዩ ዝህውኸና ዘሎ ዝበሉ ማለት እዩ። በዓል እዚኣቶም ኣብ ዘለዎ መፂኡ ነይሩ ይበሃል ኣሎ ዝብል ኣብዚ ፅሑፍ ፅሒፉ ነይሩ ማለት እዩ። እንተኾነ ግን ነቲ ፅሑፍ እዚ ዲስፕሩቭ ክንገብሮ ኢና ዝብል ሓሳብ ከዓ ካብ ወገን ትግራይ መፂኡ ኣሎ ማለት እዩ። ኣይተ ኣማኑኤል ኣሰፋ ሰናይ በዓል ኣሸንዳ፣ ንሕና ኣብ ትግራይ ኢና ዘለና፣ ናብ ኣዲስ ኣበባ ኣይከድናን፣ ኣይተደናግሩ፣ ኣይትደናገሩ ዝብል ሕፅር ዝበለ ብትኽ ዝበለ ርእይቶ ተዋሂቡ ኣሎ። ስለዚ ሓሶት እዩ ኣይከድናን ዝብል ዘረባ ተዛሪቡ ኣሎ ማለት እዩ። ቅድሚ 2 ሰዓታት ኣቢሉ። ኣባላት ዝሓዘት ባንዴራ ኤርትራ ተንበልብል ዝነበረት መርከብ ካብ ከባቢ ወይ ድማ ኣብ ከባቢ የመንን ሶማልን ዝርከብ ባሕሪ ተጨውያ ዘላ መርከብ ማለት እዩ። እዛ ተጨውያ ዘላ ዝበዝሑ ሂንዳውያን እውን ከም ዘለዉ እቶም ናሽናል እዩ ዝሕብር። ሲራውያን ኣለዉ፣ ዒራቅ ኣለዉ ገለ። Nationality is yet to be confirmed, was hijacked by armed pirates in the Gulf of Aden, around 30 nautical miles off the coast of Yemen on August 20th. እታ መርከብ እንታይ ሓራይ፣ ስለዚ ብ16 ህንዳውያን እውን ዘለውዋ እያ። ዋዮን ዝበሃል ናይ ኒውስ ሓበሬታ እዩ ማለት እዩ። ኣብዚ ሮማ ሾው ዳኒ ሮሚዞ ማለት እዩ። ሮሚዞ ዳዊት ቲቪ፣ ዓርኩን ዳዊት ቲቪ ዝነበረት ቀደም ማለት እዩ። ኣንቲ ሮማ እየ ገለ ዝብላ ነበረ ማለት እዩ። ሕጂ ሮሚ ከዓ እንታይ እያ ትብለና ዘላ ማለት እዩ። ከምዚ ዝመስለኒ ኣብርሃም ኣፈወርቂ ክመውት እንከሎ ኣብ ባሕሪ ጥሒሉ ኣይኮነን፣ ኣነ ይፈልጦ እየ ትብል። ሽዑ ሽጉርቲ ሰማዕት ኣውዒና፣ በሊዕና፣ ሰቲና፣ ክንፃወት ሓዲርና ኢለኩም እየ። ሕማም ዝበሃል ኣይነበረን። ኣብርሃም ኣፈወርቂ ኣብ ውሽጥና እውን ዝሓመመና ኣይነበረን። ማዕበል ነይሩ ዶ፣ ቻሕማሕ ነይሩ ዶ? ማዕበል ዝበሃል ኣይነበረን። ጸጥ፣ ፈለኽለኽ ዝብሎ ዓይነት ጸጥ እዩ ነይሩ። ደሓን እስከ ናይ 200 ሜትሮ ንበሎ፣ ደሓን ናይ 200 ሜትሮ ንፈላለ። እንታይ ሽሙ ከዓ ነይርና፣ ኣኻውሕ ከዓ ኣለዎ ዳህላክ ከም ዝትፈልጥዎ። ኣነ ንኸይጥሕልሲ ሓላው ተገይርለይ፣ ይርእዩኒ ነይሮም ንኸይጥሕል። እምባ፣ እንታይ ደኣ እሞ ንኣብርሃም ኣፈወርቂ ከዓ ሓላው ዘይግበረሉ? ኣብ ባፅዕ ምስ ኣተወ እዩ መይቱ ኢሎሞ። ንሕና ግን በቃ ክንሪኦ ኣይንኽእልን ኢና፣ ሬስኡ ክንርኢ ንኽእል ኢና፣ ከርእዩና ኣይክእሉን እዮም። እንታይ መድሃኒት ይገብርሉ ነይሮም፣ ዋላ ሓደ ክንርኢ ኣይንኽእልን ኢና። ሮቤል እንታይ ተገይሩሉ ክንርኢ ኣይክእልን ኢና። ጥራይ ከም ዝሞተ ጥራይ ኢና። ኣብርሃም ኣፈወርቂስ ማዕበል ኣይነበሮን፣ ማዕበል ኣይጠሓሎን። እንታይ ጥሒልዎ እንድዒ? ዝፈልጦ ጉዳይ የለን። ባዕልኩም ተንትንዎ። ኣንፈት ሂበኩም ኣለኹ። ጽቡቕ። ስለዚ ብኸመይ እዩ ኣብርሃም ኣፈወርቂ ዓሪፉ ወይ ከዓ ሞይቱ ማለት ስነ ጥበባዊ ኣብርሃም ኣፈወርቂ ብኸመይ እዩ ዝብል ባዕልኹም ብጽሕዎ እያ ትብል። ነብሱ ይምሓሮ። ሕጂ ፍትሒ እዩ ክረክብ ዝኽእል እምበር መወዳእትኡ ብኸመይ ከም ዝጠሓለ ተፈሊጡ ንኣብርሃም ኣፈወርቂ ህይወቱ ዝምልሶ ኣይኮነን። ግን ፍትሒ ድማ ወሳኒ ነገር እዩ። ሶ ኣብርሃም ኣፈወርቂ ብኸምዚ ዓይነት ናይ ሙዚቃ ስነ ጥበብ ኣብ ናይ ሙዚቃ ትግርኛ ቋንቋ ትግርኛ ስነ ጥበብ ከዓ ማለት እዩ እዚ ዘይበሃል ብፍላይ ከዓ ብፍላይ ሲ ፍሉይ ዝኾነ ቅዲ ወይ ከዓ ስታይል ናይ ሙዚቃ ናይ ባዕሉ ዝኾነ ከምቲ ንሱ እውን ዝገለጾ ማለት እዩ ካብ ባሕሪ ህዝቢ ዝቕዳሕ ገይረ ጸሚቆ እየ ማለት ከምኡ እየ ኣነ እውን ምቕራብ ደስ ዝብለኒ ኣብኡ እየ ክጻወት ደስ ዝብለኒ ብኡ እየ ቅጽል እናበለ ማለት እዩ። ገና ብዕሸሉ ብዙሕ ነገራት ብዙሕ ማለት ክሳብ ሕጂ ኣብርሃም ኣፈወርቂ ይህሉ ማለት ሲ ኣብ ቋንቋ ትግርኛ ብሙዚቃ እንታይ ዓይነት ደረጃ ክንበጽሕ ንኽእል ብዙሕ ዘየጠራጥር ነገር እዩ። ዋላ ግደፍዎ ዋላ ሃልዩ ሲ ዘየለ እውን እንተኾነ እቲ ሙዚቃታቱ ክሳብ ክንደየናይ ዝኣክል ጽልዋ ኣሕዲሩ ከም ዘዕበየና ኩላህና ኢና ንፈልጥ ማለት እዩ። ኣሜዚንግ እዩ። ትብሎ ዘላ ርእይቶ እውን ከም ሓሳብ ማለት እዩ ምስምዑ ዝኸፍእ ኣይኮነን ዝብል ግምት ኣለኒ። እስኪ እዛ ሽኮሪና ሓፍትና እዚኣ ከዓ ማለት እዩ ሕጂ ኣብ ሚስ ወርልድ ማለት እዩ ውድድር ኣሎ። ሚእትን ገለመለን ዓድታት ኣብ ዝወዳደራሉ ዘለዋ እያ ትወዳደር። ህይወት ታሪኻ ከም ሰማዕኹ እንድሕር ኮይኑ ስኒት ተዘይተጋግየ ሽማ መስለኒ። ከም ሰማዕኹ እንድሕር ደኣ ኮይና ኣዝያ ብጣዕሚ ፍልይትን ሓፍታ ከኣ ኣላታ ማለት እዩ። ንሓፍታ ንኽትሕግዝን ኣብ ዝለዓለ ደረጃ ንኽተብፅሕን እትፅዕር እያ ማለት እዩ። ብጣዕሚ ኣዝዩ ዝገርም ኢምፕረስ ዝገብር ታሪኽ እዩ ዘለዋ። ከሐጉሰኩም እየ ትብል ኣላ። እስኪ ኣበረታትዕዋ፣ ነበረታትዓያ ማለት እዩ። So message to the fan, your family, and everybody in your country in your language. ሰላም ኤርትራ፣ ስለ ኣብዚ ንዓኹም ወኪለ ጠጠው ኢለ ኣብዚ ውድድር እዚ ክሳተፍ ሳፖርት ስለ ዝገበርኩም የመስግነኩም። ተስፋ ገብር ከኹርዓኩም። በቃ ጸሎት ንግበር፣ ደገፍኩም ኣይፈለየኒ። እንገብር ኢና ኣጆኹ ማለት እዩ። ደቂ ኤርትራ ምስጢር ዓወት ናይ ዝገዘፍካ ወይ ዝደቕካ ዘይኮነ ናይ ዝሰመርካን ዝሓበርካን እዩ እሞ ብሓባር ስኒት ትዕወት ኤርትራ ትዕወት ዝብል ሞራል ተሓንጊጥና ያላ ድምፅና ንስኒት ሃብተኣብ ንሃብ ዝብል እዩ ማለት እዩ። ናቕፋ ፕሬስ ሕጂ ኣብዚኣ ማለት እዩ። ሎማዓንቲ ምሳይ ተመሳሳሊ ሓሳብ ሒዝካ ኣምፂኻ ኣለኻ፣ ፅቡቕ እዩ። እዚ ንሓንቲ መንእሰይ ማለት እዩ ናይ ዓብዪ ዓብዪ ሞራል እዩ። ንዓኣ ከዓ ንሳ ማለት እዩ ሕልማ ጥራሕ ዘይኮነ ከዓ ከምዚ ዓይነት መልክዕ ፅባቐ ገለ ኣለዎም ድዩ እዞም ማሕበረሰብ ገለ ዘብል ስለ ዝኾነ ማለት እዩ። ኩላህና ማለት እዩ ሻማ ሻማ ክንብለላ ኣለና። ንስኒት ልዕል ክነብል ኣለና ማለት እዩ። ክነበርኽ ኣለና። ናቕፋ ፕሬስ ስለ ዝበለ ኣይኮነን። ናቕፋ ፕሬስ ኣብዚ ሕጂ ከመይ ኢሉ ከም ዝኣተዋ ኣይፈልጥን እየ። ስቕ ኢሉ በጉ ኢሉ እዩ ኣትዩ። ካበይ ናበይ ከም ዝመፀ ከምዚ ዓይነት ዜናታት ተቕርብ ዲኻ? ተቕርብ እንድሕር ኮይንካ ንገረና ማለት እዩ። ፅቡቕ እዩ። ኣሕዋትና ተጋሩ እዮም። መምህር ጀበሊ ስማዓዮ። ዝቐርበና ንዓና ተጋሩ እዮም። ኣሕዋትና ንሕና እቶም ቀንዲ ኣሕዋትና ንዓና ዝመስሉ ተጋሩን ቀንዲ ዝቐርበና ንዓና ተጋሩ እዮም። ኣነ ብናተይ ርድኢት ማለት እየ። ምናልባት ገሊኦም ተጋጊኻ ክብሉኒ ይኽእሉ። ብገለ ተሓሳስባ ኣይንራኸብን ንኸውን፣ ብጂኦግራፊ እውን ግን ብብዙሕ ኢና ንራኸብ፣ ብባህሊ፣ ብልምዲ። ሕጂ ምሳሌ ኣነ ጓለይ እንድሕር ንሓደ ዋላ የመን ታሪኻዊ እዩ እሱ። ሕጂ የለን። ንየመን እንድሕር ኣመርዕያ ጓለይ፣ እንድሕር ሓበሻ ኮይና ዓቕላ ጸባብ ትሕጽኖት ኩሉ ዘይትፈልጦ እዩ ትሰራርሓ ትዘራ። ኣነ ጓለይ ተመርዕያ እንድሕር ንዓዲግራት ከይዳ ግን ዳርጋ በስመራ ዘሎ ሰብ ዓዲግራት ኣሎ ገለ ቁሩብ ኣብቲ መልሓስ ይቀያየር ገለ እምበር ዳርጋ ሓደ። እቲ ሰላም እዩ ዝበሃል። ብጣዕሚ ጽቡቕ፣ ብጣዕሚ ጽቡቕ እዩ። ምሁር ይቕተልካ ዝበሃል እዚ እዩ እኮ። በዓል መምህር ጀበለ ኣይኮኑን። ከምዚ ማለት ጥራሕ ርድኢት ዘለዎም ዓበይቲ ዝበሃሉ ፈላጣት ዝበሃሉ ሰባት ኩሎም ከምዚ ዓይነት ርድኢት እዩ ዘለዎም። ብጣዕሚ ጎበዛት ማለት እዩ። ደስ በሃሊ። ዘሎ ናይ ህዝብታት ሰላም ባእሲ ይኣኽለና ክበሃል ከሎ ኤርትራውያን ኮይኖም ኡይ ዝብሉ እኒአው 24 ሰዓት እቲ ህዝቢ ክዕረቕ ይብሉ። እንደውም ሓደ ዩቲዩበር ብቀዳማይ እንዳረኣኹ ነይረ ተቆሪፃ ዝወፀት ቪድዮ፣ መንግስቲ ትግራይ፣ ኣብይ ኣሕመድ ንኤርትራ ክነጥፍኣ ክብል ከሎ ደስ እዩ ክብሎ ዝግባእ። መንግስቲ ትግራይስ ኣብ ዝሓለፈ ኩናት እዩ ከም ሪፈረንስ ተጠቒሙ። ኣብ ዝሓለፈ ኩናት ብመንግስቲ ኤርትራ ትግራይ ተሓሲያ እያ፣ ኤርትራዊ እያ፣ ኤርትራዊ እዩ እቲ ከምዚ ዝብል ዘሎ ማለት እዩ። ስለዚ ኤርትራ ክትጠፍእ እኒአዋ ኢሉስ መንግስቲ ትግራይ ክድግፍ እዩ እኒአዎ ኢሉ ነይሩ። እና ኤርትራዊ ኮይኑ ኤርትራ ክትጠፍእ እኒአዋ። እወ፣ ማለት ከምዚ ዓይነት ብልሕ ዝበለ ፕሮፓጋንዳ ገለ ሰባት ክዛረቡ ከለዉ ኢትዮጵያዊት ኮይና ንሳ ኢትዮጵያ ክትፈርስ ኣለዋ እንዳበለት እያ እንዳተዛረበት ትውዕል። ዌል፣ ዋላ ናሽናል ኣይዲያ ዋላ ገለ መሊኣ ዋላ ግድዓም ዝዓ ኩሉ ሒዛ ማለት እዩ። እንታይ ማለት እዩ? ሕጂ እቲ ዓዲ ዘይተስርሖ እንድሕር ኮይና ዘይተስርሓና ስለ ዝኾነት ኢና ከምኡ ኢልና ንሕና ከዓ ምዝራብ ጀሚርና። ስለ ዘየስርሓትናን ናብራኣ ስለ ዘየማእማኣናን ጽቡቕ ስለ ዘይፈደየትናን እዩ። ሶ ካሊእ ሓድሽ ነገር ኣለዎ ኢለ ኣይግምትን። ንሱ ከዓ ከምኡ እዩ ኮይኑ እምበሪ ነቲ ዓዱ ጸሊእዋ፣ በቃ ነቶም ኣብኡ ዘለዉ ሰባት ጸሊእዎም፣ ዓዲ ኣዲኡ ተወሊዱ ዝዓበየሉ መድሓንቱ ዝተቐብረሉ መሬት ጸሊኡ ማለት ኣይኮነን። እንታይ ደኣ እዩ ከምኡ ገይርዎ እንድሕር ኢልኩም፣ በቃ ጽቡቕ ኣይፈደየቶን፣ ጽቡቕ ኣይፈደየቶን። ንዕኡ ጥራሕ ጽቡቕ ስለ ዘይፈደየቶ ግን ከምኡ ኢሉ ማለት ናይ ውልቀ ቂም ኣይኮነን። ካብ ኣብዝሓ ክሪኡ ከለዉ እቶም መናእሰይ ከምኡ ስለ ዝተሰምዖም እዩ። ንሕና ከም ህዝቢ ሕጂ ንኣብነት ኣብ ልዕሊ ኢትዮጵያ ዘለና ሲ ከም ህዝቢ ዲቨሎፕ ዝገበርናዮ ጽላኣታ ካበይ ዝመጸ እዩ እንተተባሂሉ ኣብ 2013 ዓመተ ምህረት ኣብ ዝተገብረና ነገር እዩ። እቲ ቅድሚኡ ዝነበረ ኣይንፈልጦን ብታሪክ ስለ ዘየርከብናሉ ስለ ዘይንፈልጦ እቶም ወለድና ፈልጥዎ ይኾኑ። ንሕና ግን ኣብዚ ሕጂ ዘለና ጀነሬሽን ካብኡ ንደሓር ዝመጸ በቃ ጽላኣት ስለ ዘለና እዩ። እቲ ጽላኣት ካብ ምንታይ ተበጊሱ? ሚስትሪትድ ስለ ዝኾንና፣ ኣብቲ ውሽጢ ዓዲ ማለት እዩ ብሓባር ስለ ዘይተረኣና፣ ብሕማቕ ንረአ ስለ ዝነበርና፣ ዝኾነ ትራውማ ስለ ዘለና ማለት እዩ። ከምኡ እንድሕር ደኣ ኣለዎ ኮይኑ ንሱ ክዛረብ መሰሉ እዩ። ካልኣይ ከዓ እቲ ትብልዮ ዘለኺ ሲ ንጽምዶስ ንሶም እዮም ክሕዝዋ ነይሮም ዝብል ሓሳብ እዩ መፅዩ። መን ብርጌድ ንሓመዱ እዮም ክሕዝዋ ንጽምዶ? ዌል፣ ጽምዶ ሰናይ ርክብን ሕውነትን እንካን ሃባን ምትሕቁቋፍን ናይ ማሕበራዊ ልምድታት ምልውዋጥን እንተትኾን ነይራ እወ ተዝድግፍዋ ጽቡቕ ነይሩ። ግን ጽምዶ ክድግፍዋ ዘይከኣሉ ብኣወል ስዒድ ስለ ዝተጀመረት እዩ። ብሓጺሩ ዘይነገረካ ኣነ ማለት እዩ። ንምንታይ ኢልክኒ? ኣወል ስዒድ ሲ ንዓኣቶም ኣሰዲዱስ ካሊእ ስደተኛ ኣብ ትግራይ ንክፈጥር ዝፅዕር ዘሎስ ውግእ ንኸልሕኹ ማለት ናይ ውግእ ኣተሓሳስባ ከዋስብን ከመራዑን ዝውዕል ዘሎ ሰብ እዩ። ስለዚ ምስዚ ጸሚድካስ ዝመጽእ ለውጢ የለን ብዝብል ስለ ዝተበገሱ እዩ እምበር ብመሰረቱ እቲ ሕውነት ጸሊኦሞ ዝብል ግምት ኣነ ብመሰረቱ የብለይን። ከምኡ ከዓ ስለ ዘይኮነ፣ ከምኡ እንተዝኾን ነይሩ ኣብቲ ክፉእ ግዜ ኣብዚ ኣይምተሰለፉን። ካልኣይ ከዓ ምሳና ኣይዋለዱ ኣይምርዓው ኣለዉ እኮ። በቃ እቶም ንፈልጦም ሓደ ሓደ ዘለዉ ሲ ተመራዕዮም ኣለዉ። በቃ በዚ ዝሓለፉ እዮም፣ ገንዘብ ዝልእኹ ዝነበሩ እዮም ወዘተ። ኣይ ከምዚ ኢሎም ልኢኾም ዘይፈልጡ ነታ ዝኾነ ጥቕሚ ክረኽቡ ኢሎም ነይሮም ድዮም ገለ ኮይኖም ገለ ትብል። ንስኺ ንባዕልኺ ናታቶም ዝተላእኸት ዳረጎት እንዳበላዕኺ ኢኺ ነታ ከፍእቲ ግዜ ወፂኽያ። ዳሕራይ መወዳእትኡ ወይ ድማ I don't know ማለት ንስኺ ኣቦኺ ንእሽለይ ወዲ ጓል ጀነራል ስለ ዝኾንካ ካብ ዝኾነ ዓዲ ዝወሰዶ ወይ ካብ ባንክ ዝረኸቦ ልኢኹልኪ ተነይሩ ኣይፈልጥን። ንሕና ግን ከምኡ ኢና ወፂናዮ። ስለዚ ካብኡ ወፂኻ ሲ ማይ ኩዶስያ ብማይ ዓብያ ማይ ትፀልእ ዝበሃል ተዘይኮይኑ፣ ከምዚ ዓይነት ነገር እቲ ምስዋር ይትረፍኪ ማለት እዩ። ዘይደለይዎ ሲ በዚ ምኽንያት እዮም በርቲ ሕውነት ስለ ዘይደለይዎ ኣይኮነን። እንደልዮ ኢና ኢሎም እዮም ዝዛረቡ። መርገፂኦም ስለ ዝቐየሩ ኣይኮኑን። ዘይደለይሉ ምኽንያት ግን እቲ ጠንቂ ናታቶም ስደትን መበገስ ሞቶምን ዝኾነ ስርዓት ንስኺ ከድኪ ጎይታይ እምቤተ ኢልካ ኣብ እግሩ ወዲቕኪ ማለት እዩ። ደሓና ደሓ ዴርካ ንስኻ ዝበልካኒ ልእኽቲ እየ፣ ንስኻ ተልካዮ ዳርጋ ዝግ ዝበሎ እዩ፣ ንስኻ ኣይትኽሰስን ኣይሕረስ እንዳበልኪ ኣብኡ የማነ ጸጋም ትውይ ምልስ ስለ ትብል ዘለኺ ነጸላ ከገልዲምኪ እዮም ብዙሓት ሰባት ተቐይሞም ዘለዉ ማለት እዩ። ትግራይ ምስ ኣብይ ኣሕመድ ወጊና ንኤርትራ ክተጥፍኣ እኒኤዋ ዝብል እኒኦ። ዝነበሩ መብዛሕትኦም እዞም ከምኡ ዝብሉ ዘለዉ እቶም ትማሊ ምስ ጎድኒ ህዝቢ ትግራይ ኣለና ዝብሉ ዝነበሩ እንዲ እዋ። ክዕቅብዋ እዩ ነይርዎ። ግን ኖ ናብ ዶክተር ኣቢ ከይዶም። ናብ ኣብኡ ከይዶም ኖ ኲናት ክቕፅል ኣለዎ። ሕጂ ንትግራይ ዝወሰዶም ዓንተቦ ሕውነት ትግራይ ዘይኮነሲ ፅልኣት ምጥፋእ ኤርትራውነት፣ ፅልኣት ምጥፋእ ህዝቦም ከም ህዝቢ ማለት እዩ። ዓው ኢሎም ዝዛረቡላ ዝነበሩ ብዙሓትሲ መንደቕ ፅልኢ ኣብ መንጎ እዚ ህዝቢ ዘሎ እዚ ክነፍርሶ ኢና እዮም ዝብሉ ነይሮም። እዚኣ ቃል ብቃል ዝሰምዓ ዝነበርኩ ካብ ብዙሓት እያ ማለት እዩ። ሓቅነት ኣለዋ ድዩ? እንተጌርኩማ ፅቡቕ ኢልካ ኢኻ ክትቅበል ዘለካ። እሞ እታ መንደቕ ፅልኢ ኣብ ምፍራሳ ደኣ ተኾንካ ትሃድም ኣለኻ። ንዋ ብትኽክል። ዝበልክዮ ሰይጣን እዩ። መሊሰላ እየ፣ መሊሰልኩም እየ። ባይ ዘ ወይ መሓሪ ወሪደ ክቃለስ ይኽእል እየ እዩ ዝብል። እብለካ ኣለኹ ኣነ። እዚ ነገር ተጀሚሩ ሰራዊትና ገልታዕታዕ ከምዚ ናይ ቅድሚ ሕጂ ምስሕሓብ ምድፍፋእ እንድሕር ከይዱ ኣነ ክኸይድ እየ። ሓቂ እየ ዝነግረካ፣ ኣነ ክኸይድ እየ። ኣነ ኤርትራ ተረዲኻኒ ዓይነይ እንዳረኣኹ በዚኣቶም ክትተሓዝ ኣየፍቅድን እየ። ስጋ ስዋኣት ኣነ ክኸይድ እየ። ሰራዊትና ገልጠምጠም ኢሉ እንድሕር ምድፍፋእ ተጀሚሩ ኣነ ክኸይድ እየ። ኣነ እኮ ሓቂ ሓይሽ ምሕርያ ኣይትኸይድን ኢኻ። ኣነ ንማንም ኣይብልን እየ። ኣብዛ ዘለና ኩላና ነናትና ውሳኔ። ኣነ ክኸይድ እየ። ኣነ ኢትዮጵያ ትበሃል ሓይሊ ሲ ብብለካ ኣለኹ። ኣነ ዓይነይ እንዳረኣኹ ኣነ ብህይወት ሃገረይ ተጎቢጣ ኣነ ኣይሕስወካን እየ። ኣነ ክኸይድ እየ። ኣነ ናተይ ሶ ናይ ባዕሉ ሓሳብ እዩ ማለት እዩ። ትኽክል እዩ። ክኸይድ እየ እንድሕር ኢሉ ክኸይድ እየ እዩ። እስኪ ሰልጠነ እንታይ በለ? ክንዲ ወሲድና ዘሎ ማለት እዩ። ስለዚ ኩሉ ግዜ ሕቶ ሓቲትካ ኢሉ ከምዚ ዓይነት ቅንፀላታት ክገብሩ ዝፍትኑ ኣይኮነን። እዚኦም ስኢልካ ናይ መቐመጫ ባዕለይ ዘላለኽዎም ዋላ እውን ኣብቲ ዝለዓለ ኣለና ዝብሉ ሰባት ሕቶ ክምልሱ ዘይክእሉ እንተኮይኖም ሎሚ እንተዘይተጓሒፎም ፅባሕ ንግሆ ንዓና መከራና ከብልዑና እዩ። ስለዚ ተመሊስዎም እዩ ዘሎ ማለት እዩ። ሰልጠነ ግርማይ በቃ ናይ መወዳእታ ንቓፅን ንሓቂ ጠጠው ዝበለን ስለ ዝኾነ ማለት እዩ ኣይሕልፍን እየ ኢሉ። ብዙሓት ሰባት ከዓ ነቲ ኣይሕልፍን እየ እዮም ፀሊኦማ ዘለዉ ማለት እዩ። ንኣብነት ዘርእሰናይ ነዚ ኣይፀላ እዩ። ገና መራሕቲ ይሰራሕናን ኣለና እዩ ዝብል ኣሎ። ናይ ብሓቂ ክንተሃሳሰ ኢና። ሕነ ምፍድዳይ እንድሕር ተጀሚሩ ክንተሃሳሰ ኢና። እዚኣ ሓዝዋ። ሕነ ምፍዳይ እንድሕር ዳ ተጀሚሩ ሲ ክንተሃሳሰ ኢና፣ ክንጓዳእ ኢና፣ እዚኣ ሲ ሕማቕ እያ እዩ ዝብል ዘሎ ማለት እዩ። ከይንተሃሳሰ ድማ እንታይ ክትገብር ኣለካ እዩ። ፅቡቕ። ኤልሳቤጥ ጭሩም እንታይ ትብለላ? ሽዱሽተ ኤርትራውያን ስደተኛታት ናይ ኖርወይ ዜግነት ድሕሪ ምስራዙ ካብ ኖርወይ ክስጎጉ እዮም። ምኽንያቱ ድማ ነቲ ካብኡ ሃዲምና ኢና ዝበልዎ ስርዓት ከም ዝድግፉ ስለ ዘረጋገፁ ኢላ ነይራ ቅድሚ ሕጂ ማለት እዩ። ነዚ ጉዳይ እዚ ኣነ ሓሶት እዩ ዝብል ዘሎ ማለት እዩ ዘርእሰናይ። ምስቶም ዝድግፍዎ ዘይኮነስ ኪድ ብረት ዓጢቕካ ወይ ከዓ ንመንግስቲ ኤርትራ ግጠሞ ዘየለ ነገራት እንዳምፃኹም ግን እዚ ናይ ኖርወይ ይኹን ካብ እስራኤል ካብ ዝኾነ ሃገር ተሰጒጉ ናብ ኤርትራ ዝኸይድ ከም ዘየለ ኣነ 100 ካብ 100 ክነግረኩም ይደሊ። ዘየለ ዜና ኣይተምፅእ። ዘኩሩኒ፣ ዘኩሩኒ። ሽዱሽተ ኤርትራውያን ክጥረዙ ኣልዕል ኣቢልኪ፣ ኣልዕል ኣቢልኪ ክኸውን ዘይክእል ነገር እዩ። እዚ ሞኒካ ዶ ወዲ ጣባ ገለ እንዳበልኩም ትገብርዎ ዘለኹም ኣጀንዳ ንመቐየሪ ደኣ እምበር ንዚኣቶም ዝሰጎም የለ፣ ወላ ሓደ ፅንፂ ዓይኑ ከማን ዘንፍረሎም የለ። ግርም ኣነ ምስጓግ ዘይምስጓግ ገለ ኣብ ዝብል የለኹን። ጥዑይ ዘረባ ንክዛረቡ እዩ ኣነ ኢንሲስት ዝገብሮ ማለት እዩ። ጥዑይ ዘረባ እንድሕር ዳ ክዛረቡ ክኢሎም ፅቡቕ ነገር እዩ። ኤኒወይስ ናይ ሎማዓንቲ ቪድዮ ማለት እዩ ከምዚ ዝረኣኹሞ እዩ። ኣነ ከዓ ብጣዕሚ ኣዝዩ ወሳኒ ዝኾነ ጉዳያት ስለ ዘሎ ሓደ ሓደ ግዜ ክንዛረበሎም ዝብል እዩ እምበር፣ እዚ ቪድዮ ኣብዚ ሰዓት እዚ ማለት እዩ ነዚ ቪድዮ እዚ ጥራሕ ንክሰርሕ ኣይኮንኩን ናብ ስቱድዮ መፅኤ። ሓደ ነገር ተዘኪርኒ ኣብ መወዳእታ እንታይ እዩ እቲ ባህልታትና ሲ ከመይ ዓይነት ትሕዝቶ ማለት ባህሊ ናይ ምዝካር ባህሊ ክነብዕል ከለና ወይ በዓላት ከምዚ በዓላት ሲ ንእሽለይ ታሪኾም ናይቶም ባህልታት ብዝተወሰነ መጠን ክነላልዮም ዶ ይግባኣና ዝብል ሓሳብ ይሕዝ እሞ ሕጂ ሓንቲ 13 ደቂቕ ዘለዋ ቪድዮ ሕፅር ዝበለት ቪድዮ ናይ ኣሸንዳ ፅብቕቲ እያ ማለት እዩ። ዝኾነት ታሪኽ ተጨብጥ ስለ ዝኾነት ነቶም ደቅኹም እውን ክተርእይዎም ስለ ትኽእሉ ሰሪሐ ኣፕሎድ ገይረ ኣለኹ፣ ረእይዋ ኢኹም። ዘን እቲ ካልኦት ፓርታት እውን ከምኡ ናይቲ ባህልና ትሕዝቶ ማለት እዩ ብዶኪመንተሪ መልክዕ ክቕፅል እዩ፣ ብብርቱዕ መልክዕ ክቕፅሎ እየ። ኣፀቢቐ ክዝገብን ክፀሓፍን ስለ ዘለዎ ተመዝጊቡ ተሰኒዱ ክቕመጥ ስለ ዘሎ እየ ከምኡ ገይረ ዘለኹ ማለት እዩ። ልዋም ቅነ ክኾነልኩም እየ ዝምነ። ቻው፣ ደሓና ቀንዩ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።